أب أسمرا نهزباوي موقعزياتك ينزتصنحا عربيا فرس نخل كالن زتوصعو حمومان تحزيلهم ناب حكمنا يملالسو مهلاهم تقليصو أفريقيا ناصاناي نقد زبا بوقعتا أوجو بقدامي منستر أبي أحمد زترقحو حلفتي كلل تግራይ بزعبا مئتاو سراويت إيرترا تግራይ زتقراچو مغلصيتات يهبو سلام زي خبركم تخاتلتنا ازي اب كتما باريس كاب زركب ستورينا زدالو اب إيرتران كبابيان اب زحلفه سومن سراي معبالتات زدسس مدبنايو اب نايلوم تحسنا بتوساغي منغس إثيوبيا ناب سالسيت هاجر كتاسو تبغسو إيرتراويان ناي زغلكلوم بزحي امايت بصيحو ግብጽን ሱዳን ሙሉ ደገፍ ከም ዘለዋ ፕሬዝዳንት አልሲሲ ገሊጹ ኢትዮጵያ ካብ ወጻኢ ሰለቃሕቶ ኣሳት 29 ቢልዮን ዶላር ለቃሕ ወሉል ዕዳ ከም ዘለዋ ኣፍሊጣ ዝብሉን ካልን ዜና ክንደስሲና ክሳብ ፍጻሜ ክትከታተሉና ዝዕድመኩም ቢንያም ስሞኔ ሰናይ ምክትታል بمغنيات كوفيد-19 تدناغوي زصنح افريقاوي ناصاناي نقد زوبا بوقعتا اوجو اذن إيرترا تراي زيت صنبره كلن هاجرات افريقا زحقفه ناصاناي نقد زوبا دحريم مسرات ماكل نقد عالم مالت وورلد تريد سنتر اتزعبي ناي نقد زوبايو بعربي بحث طري بوقعزا اوجه افريقاو ناصاناي نقد زوبا ن1.3 بليون حزب افريقا زحقفه كون كله لعلي 3.4 تريليون دولار نقداوي منقسقاس كهلويو زينات أنا ينقد زبا كمتي استمدبولن تسريحو أب 2035 بمليونات زغط صار حزب أفريقيا كاب دغنت كناقف مغانو أهقراو معكن جنزب أمتاتي هب عبيت نقداو نتفتاتنا بقرواب تهاجرات زكايدا كم نيجيريا زا مسألة هاجرات كنت أباو ربحتاتن كم يتصلون مرقاقات أب تزوبا دحيرانين تتصنبيرن إيرتراغنا مصنعتي نقبرلو لنا كم بالحليفة أبتي ناتس أنا ينقد زبا زي تتصنبرتو المخنيات أي قلصتن هاجرات أفريقيا زلون صقم وشتاوي محدرة كوينات حد زي بقوع تحت غرس إذا مسلو مسناخلات ناس أنا ينقد زبان مسرات زغلن بقعت جنا آية ريان زبل ترتارتات بحيال وجنات يسمع كوانتلو إذا تبت حزلو درجة ما بقى غينو بحجة تعمم زلو سراح بزح مغانو سبسلت أنتي متخاب نمعكنات زينا حبيرام أب أسمرا لبدا كورونا فيروس متا بزبل نلعلي 9 توارح حزباوي موقعزيان تاكسن دو دحر مبالن كم متكاتا أقلقلوت كذبات صنحا عربيا فرسن 3 أجران بشكلتان تخل كلان زتخل كلالو مغنيات مزي داقم تصنيع زلو حدش ممرحي معصاويو عربيا فرس نشمتان موقعزيا هزبن تراي زي كونه حمومان النفس تصوراتون ناب أبيات حكمنا كملالسات صنيحنين منقص بزوت ممرح مسارات قداي ممللات حمومات بمنستر عنات تحيزو كم زلو كانت تقلصه زاقيت زوهب أقلقلوت بزي مهلاو حمومات أبزبان حزيلكا ناب حكمنا ممللاس ببزحي زرايلو كونتاتون كم زلو نزي حبريتا زلاخو منجسات حبيرام زغمزيلن كله كابناي ورقة حتمت دويلا زلا غازيت حداث إيرترا نسات 3 صوارح بإنترنت 4 قصات راحيزا كتزرقح دحر مصنح مزحدش ممرح معصاو كاب انترنتون دويلا لا غازيتا حداث إيرترا نزحلف 10 عامات 10 قصات راي حيزاك حتى مصنحت لسان منقسي زغنت نايمولو هاجر انكو غازيتا بقدامي منستر إثيوبيا أبي أحمد زترقحو زتفلالو حلفتي كلل تግራይ سراويت إيرترا أب تግራይ كم زلو كخحدو مصنحهم بترغاغام تقليص ايو اتقدامي منستر أب زكايدو زلو كوينات منقس إيرترا نزغبرلو وعلت بوقع كوانت مسغنه سراويت أب كوينات متاو كساب زوانزي أب تግራይ كم زلون غنا ايرغاغصن يغن برغيزياوي كنتيبا كتما مقله كوينو سرقح اتاقلتا هيله سلاسي مسنبرتتا كتما بزكايدو اخيبا سراويت إيرترا أب تግራይ كم زلون لتحتو معسن بغمين كم زوص كوينو مهلاون أرغاغيصو حنتي لولاويت هاجر راوشتاو قداي نزفتره صقم بحجز وتهدراو حيلي غورويت هاجر كتفتحو مفتنا اذا حجز لو كنتات بقليلو كفتحنا بزي كل نباري صلئي غروابت حزبتات كسغاغر زغل حدغنيا سغومت مقانيم زتفلالي وغنات تنتانتاتهم زبوم أب شرن كبابيان نابزغو من سفلالي ناي تفتش نقطاتات بأهدوتات سراويت إيرترا يحلو كم زلو أقدمو بريدي رنا تقاليحيو منقص إثيوبيا بمتياس يغم بمترناف سدرابيتات ناب أوروبا أمريكا كندا كالوت هاجراتن سبقسو إيرتراويان فيزا كابزغل كلهم أوارح حقص يركب
بتكال سدتኛታት حورات هاجرات بولقن ናብ ዝተፈላለዩ ሃገራት ክጣየሱ ጉዳዮም ተወዲዩ በረራት ራይ ክጽበዩ ጽንሑ አማይት ዝኾኑ ኤርትራውያን ስደተኛታት ኣብ ኢትዮጵያ መውጽእ ቪዛ ተኸልኪሎም እዞም ብመገዲ IOM-ን ብውልቆም ዝተበገሱ ቆልዑን ደቂ ኣንስትዮን ዝበዝሖም ኤርትራውያን ስደተኛታት መውጽእ ቪዛ ንምሕታት ናብ ክፍሊ ኢሚግሬሽን ከይመጹ ኣብ ዘለውዎ ክጸንሑ ብቴሌፎን ዝነገሮም ዘሎ መንግስቲ ኢትዮጵያ ነዞም ኣብ አዲስ አበባን ካልኦት ከተማታትን ነዊሕ ዓመታት ዝተቐመጡን ብትካል ስደተኛታት ሕቡራት ሃገራት ናይ ምጥያስ ዕድል ዝረኸቡን ገሊኦም ድማ ብምጥርናፍ ስድራ ቤታት ዝተበገሱን ኤርትራውያን ስደተኛታት ከይወጹ ዝኸልከሎም ዘሎ ምኽንያት ኣይተፈልጠን ይኹን እምበር ምስ ተቃወምቲ ውድባት ኤርትራን ሕወሓትን ርክብ ዝነበሮም ንምፅራይ ክኸውን ይኽእል እዩ ተባሂሉ ግምታት ክወሃቡ ጸኒሑ እዩ ሰራዊት ኤርትራ ናብ ትግራይ ዝኣተወ ብሰራዊት ኢትዮጵያ ሓገዝ ተሓቲቱ ዘይኮነ ባዕሉ እዩ ክብል ኣዛዚ ሰሜን እዚ ሰራዊት ኢትዮጵያ ሜጀር ጀነራል በላይ ስዩም ገሊጹ እቲ ጀነራል ምስ ህዝቢ መቐለብ ዝገበሮ ዘተ ዶብ ክሕሉ ዝወፈረ ሰራዊት ሰሜን እዚ ብሕወሓት ድሕሪ ዝተኸፍተሉ መጥቃዕቲ ነብሱን ዶቡን ክከላኸል ኣብ ዘይክእለሉ ደረጃ መብፅሑ ሰራዊት ኤርትራ ባዕሉ ጥሒሱ ከም ዝመፀ ረዲዩ ጀነራል በላይ ብተወሳኺ ናይ ባዕዲ ዝበሎ ሰራዊት ኤርትራ ናብ ኢትዮጵያ ምእታው ብጣዕሚ ከም ዘጓሃየናን ሳዕቢናቱ ድማ ንፈልጦ ኢና ድሕሪ ምባሉ ናብ ዝኹሉ ፀገም ዘውደቕና ግና መን ምዃኑ ትፈልጡ ኢኹም ክብል እዩ ንህዝቢ መቐለ ገንዚቡ ቀዳማይ ሚኒስትር ኢትዮጵያ አብይ አሕመድ ምስ ዋና ጸሐፊ ሕቡራት ሃገራት አንቶኒዮ ጉተረዝ ኣብ ዝገበሮ ዘረረብ ሰራዊት ኤርትራ ኣብቲ በአህጉራዊ ቤት ፍርዲ ዝተወሰነሉ ከባቢታት ጥራይ እንተዘይኮይኑ ናብ ውሽጢ ትግራይ ከም ዘይኣተወ ምግላጹ ዝዝከር እዩ እቲ ቀዳማይ ሚኒስትር በንጻር ዚ መንግስቲ ኤርትራ ኣብ ኩናት ትግራይ ንዝገበረሉ ሓገዝ ብወግዒ መስጊኑ እዩ ይኹን እምበር ብዛዕባ ህላወ ሰራዊት ኤርትራ ኣብ ልውላዊ መሬት ኢትዮጵያ ብንጹር ኣይገለጸን እቲ ቀዳማይ ሚኒስትር ኣብ ውሽጣዊ ጉዳይ ንዝተፈጥረ ፀገም ብወተሃደራዊ ሓገዝ ጎረቤት ሃገር ንምፍትሑ ዘካየዶ ወተሃደራዊ ወፍሪ ኣብ ፈለማ ካብ ዝተፈላለዩ ወገናት ሃገር ንኣዳን ኣድናቆትን እኳ እንተረኸበ ኣብዚ እዋን ዝግና ልኡላውነት ሃገር ኣሕሊፉ ዝሃበ እናተባህለ ይውቀስ ኣሎ ኣብ ከተማ ፓሪስ ካብ ዝርከብ ስቱድዮና ዝዳሎ ንኤርትራን ከባቢያን ኣብ ሰሙን እዚ ዝተረኣዩ ምዕባለታት ምስ ዝደስስ መደብ ኢኹም ዘለኹም ክቡራት ተኸታተልቲ ነዝቲ ሕሶታትን ካልእን ብሰፊሑ ኣብ መርበብ ሓበሬታ ኤረና.org ናይ ሞባይል ኣፕ ከምኡውን ኣብ ዩቲዩብ ኤረና ኢልኩም ብምርካብ ሳብስክራይብ ላይክ ሼር ብምባል ኣብ እዋኑ ክትረኽብዎ ከም እትኽእሉ ብትሕትና ክንሕብረኩም ንፈቱ ግብፂ ንሱዳን ናብ ኩሉ መዳያት ዘለዋ ደገፍ ከተረጋግጽ ከም እትደሊ ፕሬዚደንት ዓብደልፋታሕ አልሲሲ ገሊጹ እቲ ፕሬዚደንት ነዚ ዝገለጸ ብምኽንያት መበል 65 ዓመት ናጽነት ሱዳን ንኣቦ ወንበር መሰጋገሪ ባይቶ ሱዳን ጀነራል ዓብደልፋታሕ አልቡርሃን ብቴሌፎን ኣብ ዝረኸበሉ ኣጋጣሚ እዩ ክልቲኦም መራሕቲ ኣብ ዝገበርዎ ዝረረብ ህዝብታት ግብፅን ሱዳንን ብዘለዎም ታሪኻዊ ምትእስሳር ኣብ ጸጥታን ካልእ መዳያትን ብሓባር ክሰርዑ ከም ዘድልዮም ኣስሚሮምሉ ጀነራል ዓብዱልፋታሕ አልቡርሃን በወገኑ ግብፂ ንሱዳን እትገብሮ ዘላ ደገፍ ብምስጋን ዝምድናኦም ብደረጃ መንግስቲ ጥራይ ዘይኮነ ብማሕበራዊ ሰረት ዘለዎ ምዃኑ ጠቂሱ ሱዳንን ግብፅን ብዘይካቲ ኣብ መዳያት ጥዕናን ሕርሻን ኣቐዲሙ ዝጸንሐን ምትሕጋዝን ኣብ ወተሃደራዊ ዘተኮረ ስምምዓት እውን ኣካይደን ይርከባ መራሕቲ ግብፅን ሱዳንን ኣብ ህሉው ኩነታት ዶባዊ ግጭት ሱዳንን ኢትዮጵያን ከምኡውን ካልእ ዞባዊ ጉዳያት ብምትኳር እውን ከም ሰመያየጡ መርበባት ዜና ግብፂ ሓቢረን بحلفي كفلي هابتي هاجر ستيفن مونشين زمرح لعلواي لو ممحدار ترامب اب سودان وقعوي ناي سرح مبصحن مكياد بربع شدشه طري ناب خارتوم اتيو اتلو غاب سودان اب صنحلو بزعبا حويت قطبا سودان امريكا خلقسو مديبا زلا اسا 700 مليون دولار قدايتي مس اثيوبيان ግብፅን ከሳምዕ ዘይካለ አጠቃቅማ ናይለን ዲጋ ተሐድሶም በዝምልከት ምስ ቀዳማይ ሚኒስትር አብደላ ሐምዶክ ከም ተዘራረበ ተሐቢሩ ቅድሚን ኣብ ሱዳን ምእታው ኣብ ግብፂ ተመሳሳሊ ዑደት ዘካየደ ጸሓፊ ኣብቲ ሃገር ኣሜሪካ ምስ ፕሬዚደንት ዓብደልፋታሕ አልሲሲ ኣብ ዝገበሮ ርክብን ብዛዕባቲ ብመንጎኝነት ኣሜሪካን ባንክ ዓለምን ተጀሚሩ ዝነበረ ብተቃውሞ ኢትዮጵያ ግና ዘይተዓወተ ተበግሶ ዘተ ኣብ ኣጠቃቅማ ናይል ብዕምቀት ከም ዝተመኻኸሩ ተሓቢሩ ኢትዮጵያ ትዘተ በመንጎኝነት ሕብረት አፍሪካ ክቅጽል ከም ትደል በመግላጽ ካብቲ ናይ አሜሪካን ባንክ ዓለምን ድሕር መስሓባ መምሕዳር ትራምፕ ነታ ሃገር ዝተመደበ 130 ሚሊዮን ዶላር
ደው ከም ዘበሎ ይፍለጥ እቲ ብመንጎኝነት ሕብረት ኣፍሪቃ ክቕጽል ዝተባሃለ ዘተውን ኣብ ካልኣይ እግሪ ሱዳን ብወግዒ ብዘይገለጸቶ ምኽንያት ካብቲ ምስታፍ ስለ ዝበኾረት ዛጊት ክዕወት ኣይከኣለን ይኹን እምበር ምስ ግብፂ ተቐራራቢ መርገፂ ሒዛ ትበሃል ዘላ ሱዳን ካብቲ ኣብ ኣዲስ ኣበባ ክካየድ ዝነበሮ ስሉሳዊ ዘተ ዝበኾረትሉ ምኽንያት ኣብዚ እዋን እዚ ምስ ኢትዮጵያ ኣብ ደቡባዊ ግጭት ተጸሚዳ ስለ ዘላ ምዃኑ ተመልኪቱ ሰራዊት ሱዳን ካብ ወገን ኢትዮጵያ ዝተፈነወ ክልተ መጥቃዕትታት ከም ዘፍሸለ ንወተሃደራውያን ምንጭታት ብምጥቃስ ሱዳን ትሪቢዩን ሓቢሩ እቲ ኣብ ሰሙን እዚ ሳሪባ ዝተባሃለ ከባቢታት ኣልፋሺጋ ዝተኻየደ ክልተ መጥቃዕትታት ሰራዊት ሱዳን ንዝሓዞ ሰፊሕ ክፋል መሬት ንምድምሳስ ዝዓለመ ምንባሩ ተሓቢሩ ሰራዊት ኢትዮጵያ ብምልሻ ክልል ኣምሓራን ከበድቲ ብረታትን ተሰኒዩ ነቲ መጥቃዕቲ ከም ዘካየዶ ዝሓበሩ ወተሃደራውያን ሰበስልጣን ሱዳን ብሓይልታት ምክልኻል ሱዳን ተመኪቱ ክምለስ ከም ዝኻኣለ እዮም ጠቒሶም ሱዳን ንልዕሊ 26 ዓመታት ብኢትዮጵያ ተታሒዙ ዝጸንሐ ሰፊሕ መሬት ንዝበዝሐ ክፋሉ ኣብ ትሕቲ ቁፅፅራ ከም ዘእተወቱ ገሊጻ ኢትዮጵያ ብወገና ሱዳን ብኮሚቴ ዶባት ክልቲአን ሃገራት ዝተበፅሐ ስምምዕ ብምጥቃስ ዶባት ኢትዮጵያ ሰጊራ መጥቃዕቲ ፈጺማ ክትብል እያ ትወቅስ ዘላ ኣብቲ ንሱዳንን ኢትዮጵያን ከሰሓሕብ ዝጸንሐ ሰፊሕ ናይ ሕርሻ መሬት ዝጸንሑ መብዛሕትኦም ተወላዶም ሓራ ዝኾኑ ኣሽሓት ኢትዮጵያውያን እቲ መሬት ኣብ ትሕቲ ቁፅፅር ሱዳን ድሕሪ ምእታው ናብ ጎንደርን ካልእ ክልላት ኢትዮጵያን ተበታቲኖም ይርከቡ እዚ ከምዚ ኢሉ እንከሎ ሱዳንን ኢትዮጵያን ብዶብ ተሳቢቡ ወሊዕኖ ኣብ ዘለዋ ግጭት ብዝምልከት ፕሬዚደንት ኢሳያስ ንዘቕረቦ ናይ ሽምግልና ተበግሶ ሱዳን ከም ዝነፀገቶ ዲፕሎማስያውያን ምንጭታት ኣሚቶም ክቡራት ተኸታተልቲ ንሎሚ ዘዳለናዮ ትሕሶና ኣብዚ ተዛዚሙሎ ነዝን ካልእን ትሕሶታትና ንምክትታል ኣብ www.erna.org ከምኡውን ናይ ሞባይል ኣብ ሞባይልኩም ብምውራድ ክትከታተልዎ ትኽእሉ ብተወሳኺ ኣብ ናይ ዩቲዩብ ቻነልና ናይ ሰሙን ሙሉእ እዋናዊ ትሕሶ ንምክትታል ሳብስክራይብ ላይክ ምስ ካልኦት እውን ብምክፋል ስድራቤት ኤረና ክትኮኑ ከም እትኽእሉ ብትሕትና ንሕብር ክሳብ ፍጻሜ ምሳና ምጽናሕኩም ዕዙዝ ምስጋና እናቕረብኩ ዝፋነወኩም ቢንያም ስምዖኔ ሰላም ቅነ